حد غنيهم እግዚአብሔር አምላክ ይባረክ ጌታ ይመስገን እግዚአብሔር ይክበር لما عندي منفس ቅዱስ لنفس وكفنا خزاربنا ካብ ቃሉ ድማ ንዓና ዝኸውን ነገር እግዚአብሔር ኣብ ልብና ዝተርፍ ክገብር ከም ዝኽእል ኣሚንና ልብና ክፍትና ካብ ቃል እግዚአብሔር ክንሰምዕና እግዚአብሔር አምላክ ይባረክ ጌታ ይባረክ ኣብ መጽሐፍ ቅዱስና መቼም ጊዜ ብሎ እጂ እግዚአብሔር ኩሉ ጊዜ ዕድመን ጊዜ ይበልና እጂ ኣብ ዘመናት ኩሉ ግን ኩሎም ጊዜያት ግን ሓደ ዓይነት አይኮን ከመይ ማለት ኣብ መጽሐፍ እንታይ ኣሎ ሕጂ ካብቲ ትነብሮ ናብራሲ ዝተፈላለየ ጊዜ ዝተፈለየ ኩነት ኣብ ህይወትካ ዝፍጸም ኣሎ ስለዚህ ኣብቲ ፍሉይ ነገር ዝፍጸመሉ ጊዜ እንታይ ይብልዎ ብግሪክ ካይሮስ ይብልዎ ካይሮስ ማለት እንታይ ማለት እዩ ምዱብ ጊዜ ወይ ከዓ እግዚአብሔር ንስኻ በቃ አጋጣሚ ዝመስል ግን ቅቡል ጊዜ በትግርኛ እንታይ ይብሎ ኣብ ካልኣይ ቆሮንቶስ ምዕራፍ 6 ቁጥር 2 ከምዚ ይብል በቀብልቲ ጊዜ ሰማዕኩኻ ሕጂ ቅብልቲ ጊዜ ወይ ከዓ ምችት ጊዜ ኢሉ እዩ እንታይ ገይርዋ ዘሎ ገሊጽዋ ቅብልቲ ጊዜ ምችት ጊዜ ሕጂ እዚ ቅቡል ጊዜ እንብሎ ወይ ከዓ ምቹእ ጊዜ እንብሎ ሕጂ እታ ሳምራዊት ሰበይቲ መፅያ ጌታ ኢየሱስ ክርስቶስ ከዓ በኣ እንታይ ኮይኑ መፅዩ እቲ ሰዓት ሰብ ዝኸዶ ኣይኮነን ግን ትኽክለኛ ጊዜ ነይሩ መንን ክራኸቡ ኢየሱስን እታ ሰበይቲ ስለዚ ካይሮስ እግዚአብሔር ኣብዛ ዓመት እዚ ንዓይ ዝኾነ እንታይ ኣለዎ ማለት እዩ ካይሮስ ሃሌሉያ ካይሮስ ኣለዎ እግዚአብሔር ናተይ ጊዜ እቲ ክልምን ዝነበረ ሰብኣይ ኩሉ ጊዜ እንዳለመነ ከሎ ሓደ መዓልቲ ኢየሱስ ክርስቶስ እንታይ ይገብር ኣሎ ኢሎሞ በጥረመልዮስ ይሓልፍ ኣሎ እምበኣር ሕጂ ናተይ እንታይ ኢሉ ካይሮስ ጊዜ ሕጂ ሱቕ ኣይተብሉ ኢሎ ኣጥቢቑ እንታይ ኮይኑ ለሚኑ ስለዚ ኢየሱስ ምስ ሰምዖ ከዓ ጠጠው ኢሉ ኩሎም ግደፍ ይብልዎ ነይሮም ከም ኖርማል ጊዜ ኢሎም መዓንቲ ከምቲ ኩሉ ጊዜ ትልምኖ ከምቲ ኩሉ ጊዜ እትዛረቦ መዓልቲ እዩ እሞ በቃ ሱቕ በል እዚ ልማደኛ ኩሉ ጊዜ እዩ ዝልምን ንኩሉ ጊዜ እዩ ዘብል እዩ ኖ ሎሚ ግን ናተይ እንታይ እዩ ካይሮስ ናተይ ፍሉይ ጊዜ ኣነን እግዚአብሔርን እንራኸበሉ ምስ እግዚአብሔር ፍሉይ ዝኾነ ነገር ዝረኽበሉ ካብ ዘመናተይ ካብ ዓመታተይ እዚ እንብል ማለት እዩ እግዚአብሔር አምላክ ባረክ እስኪ ሁላትና ንጸልይ ናብቲ ያው ቃል ሰማያዊ ቅዱስ እግዚአብሔር አምላክና ነመስግነካ ኣለና ጎይታ እዛ መዓልቲ እዚኣ ድማ እግዚአብሔር አምላኸ ንልብና ተዛረበና እግዚአብሔር አምላኸ ኣብ ቃልካ ተኣምራት ኣሎ ኣብ ቃልካ እግዚአብሔር አምላኸ ኖ ሓይል ኣሎ ስልጣን ኣሎ እግዚአብሔር አምላኸ ሰማያት ኩሎም ዓለማት ኩሎም ብቃልካ እዮም ተፈጢሮም እግዚአብሔር አምላኸ ንሕና እውን ብቃልካ ኢና ቆይምና ዘለና እግዚአብሔር አምላኸ ኖ ድማ ንስኻ እግዚአብሔር አምላኸ ኣብዚ ቃልካ ድማ ብህያውነትካ ክትግለጽ ንልብና ክትዛረበና ንነፍስ ወከፍና ዝኸውን ቃል ክትበና ብጎይታ ኢየሱስ ክርስቶስ ስም ንጽልለና ጊዜ ንስኻ ትረከቦ እግዚአብሔር አምላኸ ሓሳባትና ሁሉ ንስኻ ግዝኣዮ መንፈስ ቅዱስ በይንኻ ትኸብረሉ ናትካ ጊዜ ክኸውን እግዚአብሔር ኣቦ ኩሉ ነማዕቆቦካ ኣለና ኣእምሮናን ሓሳብና ንስኻ ተቆጻጸር ኣነ እውን እግዚአብሔር አምላኸ ኖ ድማ ዝበልካ ንኸፍስስ እግዚአብሔር መንፈስ ቅዱስ እንሆ እዚ ጊዜ እዚ ኩሉ ተረከቦ ብነገር ኩሉ ስምካ ይባረክ ብጎይታ ኢየሱስ አሜን እግዚአብሔር አምላክ ይባረክ ኣብ ሉቃስ ምዕራፍ 7 ካብ ቁጥሪ 11 ጀሚሩ ዘሎ ቃል ስጋዕ 16 ዘሎ ሓቢርና ክነንብብ ኢና ሓፃርያ ከምዚ ይብል ንጽብሒቱ ድማ ኮነ ናይን ናብ ትበሃል ከተማ ከደ ምስኡ ከዓ ሓያሎ ካብ ደቀ መዛሙርቱ ብዙሕ ህዝብን ከዱ ናብ ኣፍ ደገ እታ ከተማ ምስ ቀረቡ እነሆ ሙት ተጸይሩ ወፀ ንሱ ነዲኡ ሓደ ወዳ ነበረ ንሳ ከዓ መበለት እያ ብዙሓት ደቅታ ከተማ ከዓ ምስኣ ነበሩ ጎይታ የቕሬታ ጎይታ ምስረአያ ደንገጸላ እሞ ኣይትብከይ በላ ቀሪቡ ነቲ ቃሬዛ ተንከዮ
እቶም ጸወርቲ ደው በሉ ንሱቓ ኣታጎበዝ ተንስ እብለካ ኣለኹ በሉ እትሙት ተንሲኡ ተቐመጠ ምዝራቡን ጀመረ ነቢኡ ድማ ሃባ ኩሎም ፍርሃት ሓዞ ዓቢ ነቢ ተንሲኡልና ኣምላኽ ንህዝቡ በጽሐ እናበሉ ከዓ ንኣምላኽ ኣመስግኑ እግዚአብሔር ኣምላኽ ይባረክ እንታይ ኢና ንርኢ ዘለና እግዚአብሔር ኣምላኽ ይባረክ እግዚአብሔር ንህዝቡ በጽሐ ኢሎም ክግረሙ ከለው ግን ሓደ ነገር ቅድሚ ምዃኑ ቅድሚ ዝምዝራቦም ግን ሓደ ኹን ነገር ይኸውን ኣሎ ጎይታ ኢየሱስ ክርስቶስ ምስ ደቀ መዛሙርቱ ናብታ ናይን ትበሃል ከተማ ንዑና ኢሉ ሒዝዎም ይጓዓዛሉ ሓደ መዓልቲ ጎይታ ኢየሱስ ክርስቶስ ንኣልዓዛር ምስ ሓመመ ንኺድ ኣልዓዛር ደቂሱሎሞ እንታይ ክንገብሮ ኢና ኢሉ ክነተንሶይ ክትንሲ ብሓደ እንታይ ኢሉ ኣይ ደቂሱ እንድሕር ሓሚሙ እንድሕር ኮይኑስ ክትንሲ ወይ ከዓ ክሓዊ ኢሎም ደቀ መዛሙርቱ ንሱ ግን ብዛዕባ ሞቱ ይፈልጥ ነይሩ ስለዚ ናብኡ ክኸይድ ከሎ ሒዝዎም ክኸይድ ከሎ ስለዚ ጎይታ ኢየሱስ ክርስቶስ ናብ ዝኸዶ ነገር ኩሉ ይፈልጥ ምስማን ከም ዝራኸብ ከዓ ይፈልጥ ስለዚ ንዑናይ ምስ በለ ንሳቶም ከዓ ናብኡ እንዳኸዱ ከለው እዛ ሰበይቲ እዚኣ ግን ቅድሚ ሕጂ ሰብኣያ መይትዋ ሰብኣያ ስለ ዝመታ ኣለኒ ትብሎ ሓደ ወዲ ኣለዋ እዚ ወዳ ከዓ ናተይ እዩ ትብሎ ናይ መጨረሻ ነገራ እዩ ስለዚ እዚ ወዳ ከዓ መይትዋ ወዳ ስለ ዝመታ ስለዚ ተኣኻኺቦም ሰባት ከዓ ብጣዕሚ ዘሕዝን እዩ ምክንያቱም መጉዳእቲ እዩ ቅድም ሕጂ ከዓ ካልኣይ መጉዳእቲ እዩ ኣብ ልዕሊ መጉዳእቲ ስለ ዝበፅሓ ብዙሓት ፃናናዕቲ ተኣኪቦም ነቲ ዝመተ ወዳ ከዓ 4 ሰባት ፀይሮም ክወፁ ከለዉ ጎይታ ኢየሱስ ክርስቶስ ክኣቱ ከሎ ፊት ነፊት ተራኺቦም ሃሌሉያ ዛት ኢዝ ካይሮስ ሽዑ ተራኺቦም እግዚአብሔር ኣብታ ቦታ ጎይታ ኢየሱስ ክርስቶስ ክመፅእ ከሎ ንሳቶም ክወፁ ከለዎም ፊት ንፊት ቅብልቲ ግዜ ትክክለኛ ሰዓት ትክክለኛ ኩነታት ምስ ጎይታ ኢየሱስ ክርስቶስ ተራኺቡ ስለዚ ጎይታ ኢየሱስ ክርስቶስ ኩነታት ኩሉ ዝቕይር እዩ ኢየሱስ ኣብ ዘለዎ ኩሉ ሰናይ ስለ ዝኸውን እንታይ ክብል ከሎ ንርኢ ምስ ረኣያ እንታይ ገበረላ እዩ ደንገፀላ እሞ ኣይትብከይ በላ ጎይታ ደንጋፂ ስለዚ ኩነታት ሪኡ ኩነታት ክቕይር ስለ ዝደለየ በቃ ንህዝቡ ክበፅሕ ስለ ዝደለየ ክበፅሕ ስለ ዝኾነ ከዓ እንታይ ይብል ኣሎ ኣይትብከይ ዓንተ ወይ ዝምሩ ነይሮም መዘምራን እንታይ ኢና ኢልና እቲ መልኣኽ እውን ንዮሃንስ እንታይ ኢልዎ ነቲ ማሕተም ክፈትሖ ዝፈትሖ ሰብ ስለ ዝተሳእነሲ እንታይ ገበርኩ ኢሉ ነባዕ በኾ እንታይ ኢልዎ ሃንሱ ኣይትብከይ ካብ ይሁዳ ነገድ ኣንበሳ ዝኾነ ንሱ ነቲ ማሕተም ክፈትሖ ብቑዕ ኮይኑ እንታይ ኮይኑሎ ተረኺቡሎ ጎይታ ኢየሱስ ክርስቶስ ሰናይ ሓደ ግዜ ኣብ ህይወትና እስርስር ዝበለ ነገር ክፍታሕ ዘይከኣል ነገር ምክንያቱም ንሕና ክንክእሎ ኣይንኽእልን ኢና ክንገብሮ ኣይንኽእልን ኢና ናይ ሞት ነገር ይመፅእ ሞት ሕማም እንድሕር ኮይኑ ክሕክሞ ክእል እየ ትብሉ ክፍውሶ ክእል እየ ትብሉ ወይ ከዓ ኣብ ገለ ክወስዶ እየ ትብሉ ግን ሞት ምስ ኮነ ግን ናይ መጨረሻ እዩ ስለዚ ተሓላሊኹ እዩ ናተይ ነገር ተወዲኡ እዩ ተቐሚጡ እዩ ኣብ ዝበልኩሞ ነገር ግን ጎይታ ኢየሱስ ክርስቶስ መጨረሻ ሰብ እንድሕር ደኣ ተስፋ ቆሪፁ እንታይ እዩ ዝኸውን እንድሕልከውኒ ይበኪ ብኽያት ናይ ተሰዓርነት ምልክት እዩ ብኽያት ናይ መጨረሻ እዩ ስለዚ እዛ ሰበይቲ እዚኣ እንታይ ኣትኸውን ዘላ በቃ ሰብኣየይ መይቱ ብድሕሪኡ ከዓ ኣለኒ ዝብሎ ዝነበርኩ ወደይ ከዓ እንሆም መይቱ ስለዚ ኢሎም ክበኪ ከላ ኣባ ኸይቲ ከዓ ዘተሓዛዝኑ ሰባት ከዓ ንዓና ሒዞም እንዳጠረውን ጎይታ ኢየሱስ ክርስቶስ ግን መፅኡ ኣይትብከይ ኣይትብከይ ምክንያቱም ካብ ይሁዳ ኣንበሳ ዝኾነ ሞት ዝሰዓረ ኣብ ልዕሊ ሞት ሕንቅልሕንቅሊተ ክፈትሕ ዝኽእል ጎይታ ኢየሱስ ክርስቶስ ጎይታ ስለ ዝኾነ እዚ ስለ ዝኾነ እዚ ኣይትብከይ ምክንያቱም ንዓኣ ተኣምር እዩ ምስ መፀ ሽዑ እንታይ እዩ ዝኸውን ዘሎ ቅድሚ ሕጂ ጎይታ ኢየሱስ ክርስቶስ እንዳኸደ ከሎ ዘኪዮስ ዝበሃል ሰብኣይ ንጎይታ ኢየሱስ ክርስቶስ ክሪኦ ምስ ደለየ ኣብ ሳግላ ምስ ሓቆረ ርኢ ኣቢሎ ሎማዓንቲ ምስኻ ክኸውን እንታይ ይግባአኒ ንዑ እንታይ ነይራ መስለኩም መዓልቱ እያ ንዑ ትክክለኛ መዓልቲ እያ ንሱን ጎይታን ተራኺቦም እዮም እሱ እንዳሓለፈ እቲ ከዓ ሎሙ ክረኽቦ እንዳበለ እንዳኸሎ ከሎ ዘይሪኦ እኳ እንተመሰሎ ኣብ ሳግላ ሓኺሉ ከሎስ ጥምት እንተበሎ ክልቲኦም ተረኣዮም ሎሚ ምሳኻ ኣብ ቤትካ ክውዕል ይግባአኒ ኢሉ ዘደንቕ ሕጂ እንታይ ኢልዎ ዋ ኣብ ገዛይ ሕጂ
هو تزري أخالي نجري قراتي بزح نجر زقبر سبي أنا حجي خميدي كأخامون الصغار أكلنا بيتي تعطو قم تخلو كلهم فريساويان نعنا يومي نزابيت مدحن كون الله هللويا وإذا يسوع كريستوس من كدلي زمزعيو نتوفات كدلي يزمزع أتوم سبات كعنتايلو نو إذا سبعي زين بحطان دحطان كعطو قبل عقله يعطو له نقدر نقول إذا يسوع كريستوس بس حكى قوله سبات أتقبل انتبلوا سبات أي تزارب انتبلوا نو حتى انتبلوا كنتات قال انتبلكا أملاك بس حكى قوله كايروس بس قوله هللويا نقرأ كله يلوتي أبي وجهه نهي وجهه مغيره متصل نهي رأيها مغيره متصل نهي كايدها مغيره متصل أبي وجهه لامي تمال خمسين بركة يوجيزه وجه رجوس المت عمد كم زي كونه كترش من 14 حليو ما 15 جنب أخوه أيكونن أنت يا إجابير نعين عخان كايروس هلو إجابير أملاك بار نقرأ كله وتزغل كنتات كغير زغل أو نقرأ كأتويو أو كنتات كأتويو أو حتوي كأتويو إجابير أملاك الشمس قريبون إجابير الله نعاز خون كايروس هلو نعايز خون كايروس هلو إجابير مدنق أملاكي أب زمانات كله يدنق الناي نحنا لمي أي أمتني ادخلتاتي كمزيو إلكم بحزن كل جزء زقمتكم مو قداي كوان تهونه زدمدمكم مو قداي تهونه سبات بزحات كصانا نحنا خوليو أو زريانا بزحات سبات خولو خوليو ناي سبات بزحم صننا أيكونن ناي قويتا يسوع كريستوس ممسحين من صانا نريو هاللويا قويتا خبز حكا خولويو تتغكلينيا من صننا عزمت قويتا نحطوها خدنكفو خولو قويتا نحمام كا خدنكفو خولو قويتا نشكر كا خدنكفو خولو أو متنقاف متقولو كنتا يغير سلازي انت ايو نسوم ايرو ما خورو خلو كما خلو حدا نغير خيو نسوم تايلو موت إلمو سبات كلهم دامزو بلو موت سيرنا نخريد لنا مخنياتهم مسابق موت كل موداتا ريسا موت يتباهلو نغير جن نسمت حدا نغير خيو ويداس كريستوس مستنكفوغين أتا غوبز تباهلو هاللويا ويداس كريستوس كنتات قيرو لويتو مغنياتو سبات زري وزنبرو بموت يوم زغلصو نيرو بقى زقعلو زموت نغري نغركا ميتي مسلكا يخون كنتاتكا بقى توديو نا مقابر زخيليو بسبات زتدمدمي بالعيون زتدمدمي تولو نغر نحكوينو ويداس كريستوس كمص كلو ግን ጉዳይካ ምስተተንከፈ ግን ጉዳይካ ይልወጥ كنتات يقير ጉዳያት ኩሉ እንታይ ዝኸውን እዩ ዝቕየር ጥራሕ ሕዋዳ ንቓኻ ካይሮስ ምስ መን ይኹን ከምቲ ምስ ጎይታ ጥራሕ ይኹን እግዚአብሔር ኣምላኽ ይባረኽ ብጣዕሚ ዘገርመኩም ኣብ ካልኣይ ነገሥት ምዕራፍ 13 ፈቕዲ 21 ሓደ ታሪክ ኣሎ ብሓፂሩ ክነግረኩም እየ ሓደ መዓልቲ ሰባት ሙት ክቐብሩ ፀይሮም ይኸዱ ነይሮም መቸም ሙት ክቕበር ከሎ 4 ሰባት እዮም ኣይኮነን ፀይሮሞ እንዳሓዙ ክኸዱ ከለዉ دحار حدقا ولقتي مؤاباويان كل دي اندامتو نتوم سبات حدقا يولقوهم نيرو سلازي بزوم سبات كي تدالو خلونا قبل اندخلو خلو اي خميس ملسب نيرو كمزدو اندات باهلي نبعات اندانبعو حزو قال اندابو خلو شقرك مزو خلو نتريسا انتا جيرومو دايرو نايسب حاجز زتوسني انتا جيرومو نتي خقبروا ويلهم زنبروا نتي سبعتهم كنت أنا نعكم إن دابلو مسكيننا عند دابلو مسكين دابلو نبعتهم إن دابلو ريسات تسكيمهم من دخلوا خلوا حلقة ودقت مسرع أيوم جن نت ريسان تاجرهم دايريهم جن زابر أملاخ بارك قبل نجزي بزحات ريسان لو تبودا بزحات مقابر لو إذا سبزكم كوارو كله أبناء من مقابر وديهم أبناء إلسا مقابر وديو أبناء إلسا مقابر إلسا كأ بكريستوس يسوس نا يسوس كريستوس أبنائي مثالي مغنيات يسوس كريستوس موسى عليه وزم تقويتاي سلازين دايرو أبتز دربي ونسون دربي ومن تخلص أم مقابر نسوى لغاسي أبتي مقابر إلسا نسوى لغاسي نعبانو هياو كويو هاللويا
بولس فح دابا هياو كوينه تسي اول قاي طبيقو اول قاي امنتايو مقابر نايت نبي سلاز ودقو أبدا سنتو سلاز ودقو أبويت أولا أخبودا أولا أخبويت هيفو كنا تاتكا دلاي يخون جينا متكرشا مرجعها أبناي بويتا نجر يخون أبناي بويتا زغل نجر زتود أكوان تمثله زتدمدم أكوان تمثله هياو بوي نخت السي نجر مخنياتهم يسوع كريستوس نجرات كله مغيار لماريو يسوع هذا هو لوطنا ماي أبغونه أنا زغليا كنا كله مستغيره تودينا مسولونه ماي نابوين لويتو ويتا يسوع كريستوس كله كهونه تغيير سلازي ماتان مريم الأزار موت كله نعمهم تتفكروا حميم اللهم بجخا الإفكار تجبر مسا كمان التفكروا يخاكو التفاتويهم الأزارين يسوسون زفاتويهم زفاقرويهم أزيهم زفالتويهم بحنسا زبرعو بحنسا زسجيهم سب يسوس اندها اللول اندها تفاقله كمان يروي يحمم سلازي زحدو نو إذا حمام زي نخبرويو إلو مش متى أبي يكون مولو أبزي بل الأذار جزء مش بلو سبعة كوان تايلوم يوم نو كابز ما وترابع تجيريو كأنيو ثلاثة نجار زخون زي كل نجاريو يسوس تقولوا زل خايلو ككال خالو جميرو يسوس اللي حماتيو نجارات كله سبعة كيردوها هوليوم كنا ناتكا سبعة كيف تقول اليوم يسوع كريستوس زلك هاركب جن مسكويدا يسوع كريستوس نحرس أني كاجن حدا نجاري زليكا إمنتي زليكا أنت أيوان مريم ويدا يسوع كريستوس أنت تعاملسي كبر أملاخ الدوام برعاخ النير كيلوا كبر أملاخ زري إننا ويدا يسوع كريستوس زلنا نجار كلهم قبر كلنا أول أخا ويدا يسوع كريستوس يسوع كريستوس نأخذ هنا كايروس هذا أبز زمان زي أبز عمت زي أو تسبب اليوم لومي إيه جانواري ودا الله عمدات حلف الله نو تمالون لومون كم تماليا تمثل معلتون كويا إلكا أي تحلفها كايروس الله وبزيابير أما قدو العمدات كله بزيابير نجارات الله أكل تشكل عسر تحمشر بزيابير نعاي حال نجار زتنك كون نجار الله أبي هو ذيك تنكفني أب أبد لو ذيك تنكفني أب رأيك تنكفني أب حدا ذيك تنكفني أكون ذاتك تنكفنيو إلكا نجزيابير تتقبابيو نجزيابير الله مجدي نجارات كله زلوا وتقولوا مجد الله مغنياتهم اندايو زمانات كله مسبزح خمو مسلكا إذا سبات كلهم كم يوم تتبعوا نجزيابير ذكر أملاك انداي زلكا زكرياس مالت انداي والدي ذكروا زكرياس مالتي نجزيابير سنتاجر مالتي زكيرو زكرياسي انتاي جيرو إلسابيت مسويتوسي أكيد مزيابير أكيد مسوسي انتاي زي كلهم سبات جيرو بيلو ما كم زي كلهم سبات سلام كلهم زي كغل كلاسي لومي خاء مع الغايو كيت انتاي جبر عقن ده توالس بعقن إتو مسولس ملأخ مزيوسي لو ما عنك ناتكا انتاي كايروسي كنا تاتكا تاي يخون زغيه نو خليه يخون نو سقع يخون انت تخون عباس خاطون እግዚአብሔር ክመጽ ኮሎ كنا تاتكا غير كله أبكا أحمى عايزر نجارات التوت أنا جاي بالكان سوبر سقع فوق أفلت نزيد فوق أنا جاي እግዚአብሔር يفلت እግዚአብሔር يفلت جن أبزمنات عمتات كله زي تردع كان يقول سوبر እግዚአብሔር نسرات تفلت برا እግዚአብሔር عمله بار كنا تات كله تفلت نسرائها مغنياتهم نسرائها الكل يخالع الموت يخالع الخنا راتي يخالع فتر كان نسرائها تفلت نسرائها عمتات يأكل مخايل عدمي يأكل مخايل زمنات يأكل مخايل أب قداي أتيها خنا تات كثير تغير كابخان العلي تفلت يلن إلشالاي أدوناي نسرائها እግዚአብሔር بيغايها تلزنا عخايم الخلق الله أنا ورحان زفوت أنا قريب الليل زفوت أنا قريب تلو بيتاو مملاخي وحللويا زفوت أنا قريب تلو ممسكاني እግዚአብሔር أملاخ يبارك بزلني تمسكن مبالي نرجعنا الزمانات كله نعود أركح تمسكن لخاجن كايروس كمسيوا حللويا الزمانات كن كايروس حللويا سلسلة እግዚአብሔር
زمانات كله كم زنا قبله بما أكل النعتوه كنتات كله زغيره زابير أملاخ بار سلازي زيتك كتنكفنا ويتا يسوس كريستوسي نحو تزاريو نقرات كله تتقوي زول ويتا خزارم كله اتهم سيروم زنبرو تتقوي لهم اتهم كنتات حيزوهم اتهم نقويتا يسوس كريستوس نتي بقدر لما يسكو أبو خلون زتزارو سبات يسوس كريستوس بعلو تتقوي له كنتات كله تتقوي زول مخنياتو جزيه خاي أبتشع ساعات ناي كالي جزيه يكونه ناي من جزيه ناتكاي سلازم ناتي جزيه أكلتشن عسر تحمشن كايروس هلو እግዚአብሔር نعي كايروس هلو أب نجري كأبي أب قداي كأبي أب حتوي كأبي سلز أب صبيا نجر قويتا كحلوة يختن كفلة إلا እግዚአብሔር نصبابيو እግዚአብሔር كبره تما استاسامراو تسويتكو أنت أتقبر نيرا بقى حمل ماري أتمت نيرا أما مايك ورد إلا هو ما عنده ورد كلاجين لك سعادة فرق مع عتقان تقولين بناي سباق قطعة خالي بناي سباق قطعة سب ما يدي وردولي بناي سباق قطعة سب نابتروبا زي كلولي بناي جابر قطعة راجل تخكل سنيا ساعات جابر الله بارك ስለዚህ አብራይ እግዚአብሔር ሰዓት ትክክለኛ አቆጣጥራና እግዚአብሔር ጊዜ እግዚአብሔር ናቱ ዝኾነ ጊዜ ነው ስምዖን ዝበሃል አረጊት ሰብኣይ ነይሩ ብመንፈሱ ሓደ ነገር ይጽበር ነይሩ እቲ መሲሕ ከም ዝግለጽን ከም ዝውለድን ብመንፈስ ቅዱስ እንታይ ገይሩ ኮይኑ ነይሩ ተረዲዩ ነይሩ ክርዳእ ከሎ ግን ሓደ ነገር ይዝገብር ዘሎ ሎሚ ይኸይድ ናብ ቤት መቕደስ ብዙሓት ሰባት ይመፁ ኣፋንዩ ይኸይድ ጽባሕ ከዓ ይመጽእ ኣፋንዩ ይኸይድ إذا عم سبعي عمتها كله تقطع حالم عالجين ننويه عمتها زتسبيو أو كنت جابه زتسبابيو زنبره كنتاتو كله قلبون حسابون كله زتسبابيو زنبره نقرسي هندلت أرض بيت مغنسي مسوات حيوس مغنياتو أبتناتو جيزي مسوات مقرمتو مريم يوسفن نمن حيزو نتي يسوس حيزو نتي زتسبيو زنبره نتي حرر زبلو زنبره نحن منفس كدوس ننوي عمتات زبينا بره مثل خبوه واو this is كايرو بقى أزياء معلتي على ما عندي هلويا قويتات عن هدي تتملون الحرخيبة اتنا عايزة تبقى خيو تسفى اتنا هزوتات كله زي تسفى خيو تسفى انت رخيبتي كان حجنينو داي ولا نيو وصد بقى نفسي دوسر كان حجنينو ولا حد جابر الله بارك جابر أبي واتكم زمامت وزنا دي نجار نطلع جابر أبد مزمني سقيرة توليده عبه توليده جزيء وتيرة حلو كيفونجو أبي وتي جزيء أبهر نجارات كلها وتيو فلذي أنا غا جزيء أبهر كتبه إلكم كتسأبه يهو خلهم حال معدي نبي حال زلت تسبه ولا جرسي أبحقهم يبوكم جزيء أبهر أملا خبارة أنت أنا نري وجاسوس كريستوسي نتاسبني أنت إزمل وترى عسر شنجشة عسر سلسة قويتها مسرعة دنجس اللامو أيتم كي بلا قريبونة قريزاتهم كيو بتوم صورت دما دو بلو نسخة أتاقوبز تنسيب لك اللهو بلو بتموت كأتنسيو تقمت مزرابون جمر نجيون انتاقبرا حبا حلويا قلت يسوس كريستوس تاقيرو اتزتو وسدا نجر اتيب الله اندولا نجركو كبلكم خالد أدونا الله نو نما يزوهب نجيو حلويا لككم يغاقيرو إلياس كا نتا موت كتنس كله موت مساتنسه قطتا غيرو نمن هوا نجي زحبا انتا يبلنا نجيو خانتا يغبره حبا يبلنا እግዚአብሔር አምላክ ባረ እግዚአብሔር ሞይት ንዝበል ካዮ ነገር አት ካይሮስ ማዓልት ምስመጽዚ አብይ ካይታ ቆፈና ከምዚ ሰብአይ እንታ ገይርዎ ስምዖን ንጎይታ ኢየሱስ ክርስቶስ አብይ ዘሐቆፎ ንጎይታ ኢየሱስ ክርስቶስ ካ ውላ ነዛ ሰበይቲ ዚኣ እንታይ ገይርዎ ወዳ ኣብ ኢሕፋ ከም ዝሃባ እግዚአብሔር ካይሮስ ክመጽ ከሎ ነገርካ ካሕቁፈካይ ዝተጸበኻይ ነገር ካሕቁፈካይ ራእይኻ ካሕቁፈካይ ኣብ እግዚአብሔር ዝጸምቆ ነገር ካብ እግዚአብሔር ዝጸባበዮ ነገር እግዚአብሔር ኣብ ልበይ ኣብ መንፈሰይ ዝተዛረበኒ ነገር ኣሎ እግዚአብሔር ኣብ ህይወተይ ክኸውን ይጽበዮ ኣለኹ ትብሎ ነገር እግዚአብሔር ክገብር ስለዚ ካይሮስ ሃሌሉያ እዚ ዘመን እዚ ናተይ ኣብ 2015 ካይሮስ አለ እግዚአብሔር ዓመታት ይጽኢለና ኣይኮናተን ዝሓልፋ ስለዚህ ኣብ ዓመታት እዚ ኣብ ህይወተይ ኣብ ኣገልግሎተይ ኣብ ካይዳይ ኩሉ ለውጥ ክገብር እዛነይ ድምጽ እግዚአብሔር ክሰምዓይ ዓይንተይ ራእዩ ክሪአይ በእግዚአብሔር መንፈስ ክምራሕ ናይ እግዚአብሔር ነገር ክረክብ ካብ አምላክ ነገር ክረክብ ካብቲ ዓባ አምላክ
كركبه تمام خمسة نبركوا أيكونني هو ده كله ده خوني كلواتيو هاللويا تاينا نسبة وتاسوس كريستوس ما تيلومي انتي كبكم انتزو بلادنا انتي مبل تاخم تلم تاخم تدن انتي عبي هوتكم زكاة أتقلقا نتحلافي ويسن اتزرعي انتي تخوني تلقيزي وزخون تزرعي حالتي تزاير لكن نزل عالمي بلنا እግዚአብሔር አምላክ ባር እግዚአብሔር አብልብና ዘቃጣጽሎ ነገር እንታይ ኮነ ኸውን እግዚአብሔር አውሽና ዘቃጣጽሎ ነገር እንድሕርዳ አለ ኮይኑ እዚ ክቡር ነገር ከቃጣጽል ከሎ እንታይ ዝብለና ስለሰናይ ፈቃዱ ድሌትን ግብርን አባኹም ዝገብር ንሱመን እንታይ አመት መስለኩም አመንፈስኩም ሲ ድሌት ያመት አሜን ድሌት ከአና ምታይ ትልወጥ መስለኩም ናብ ጸሎት ያትልወጥ ምክንያቱም ጸሎት ካበይ መስለኩም ካብ አምላክ ናብ አምላክ ካባና ዝኾነ ጸሎት እንድሕጸሊና ጸሎት ርጽ ደለካ ተይና ሓደ መጽሐፍ ትጽሕፉ ኢኹም ማለት ሓደ ዓም መጽሐፍ እቲ ክርስቶስ ወናሐስብኩም ሓደ ግዜ ነኖ ብዛዕባ ሃገርና ክርስቶስ ላውስቶ ዝሓመመሎ ገለገ ኩሉ ክንጽሕፍ ኢና እግዚአብሔር ግን ኣብ ሂወትካ ክሰርሕ ከሎ እንታይ ይገብር መስለኩም ኣብ መንፈስካ ድሌት ይቐምጥ እሱ ካብ ምንታይ ዝመፀ ጸሎት ይድሕልኩምኒ ካብ ኣምላኽ ዝመፀ ነገር እግዚአብሔር ኣብ ውሽጥኻ ይጓሃሮ ሽዑ ምስ ኣጓሃኸሮ እቲ ፅንዕ ምስ መፀ እንታይ ክገብር ስለ ዝደለየ እግዚአብሔር ግብሪ ስለ ዘለዎ ናብ ግብሪ ክልውጦ ስለ ዝደለየ ሽዑ እንታይ ትኸውን መስለኩም ትጉህ ትኸውን ንጸሎት ትተግብ እግዚአብሔር ኩሉ ግዜ ብጸሎት እዩ ዝሰርሕ እዚ መገዲ መስመር እዩ ስለዚህ እንታይ ይገብረካ ሽዑ አንተ ጎይታ ነፍሳት ሃበን ይጥሩ አንተ ጎይታ እስክበር በቃ ድሌት ኣብ ውሽጥኻ እንታይ ይኸውን ይነድ ስለሰናይ ፈቃዱ ከዓ ድሌትን ግብርን አባኹም ዝገብር ሲ እግዚአብሔር ሽዑ እንታይ ትኸውን መስለኩም ሓደ ነገር ክንፈልጥ ኣለና እቲ ድሌት ዘምፀመን እቲ ግብሪ ዝገበረ ሃሌሉያ ስለዚ ኩሉ ካብኡ ብኡ ንዑዩ ሃሌሉያ ኩሉ ካብኡ እዩ ዝመፅእ እግዚአብሔር ንሕዳ ተረዲእና ራእይ ዝመፅእ ካብኡ እዩ ምቅፅፃል ዝመፅእ ካብኡ እዩ እግዚአብሔር ኣብ ሂወትካ ዝመፅእ ድሌት ዘምፀውን ካብኡ እዩ ካብ ርእስና ዝኾነ ነገር እንተምፃና ኣይኺደና ካብ ርእስና ዝኾነ ነገር ክንፅል ንኽእል ኢና ካብ ርእስና ዝኾነ ነገር ክነምፅእ ንኽእል ኢና ካብ ርእስና ዝኾነ ድሌት ክነምፅእ ንኽእል ኢና እዚኦም ኩሎም ካብ ጎይታ ዘይኮኑ ነገራት ኣብ ውሽጥና ናብ ግብሪ ይቅየሩ እግዚአብሔር ግን እንታይ ኢሉ ስለ ሰናይ ፈቃዱ ድሌትን ግብርን አባኹም ዝገብር መን ኢልዎ እግዚአብሔር ድሌት ይቐምጣል ክተሸን 15 ዝቃጻጸል ነገር ኣብ ሂወትኩም ይሃለኹም መንፈስ ቅዱስ ይመስክረልኩም ኩነታት ኩሉ ኣብ ሂወትኩም ይርአ ይገለጽ ምክንያቱም እግዚአብሔር እሱ ኣብ ሂወትና ናብቲ ተግባር ኣምፂኡ እቲ ንናፍቆ ነገር ኣብ ሂወትካ ዘሕቁፈካ ፈውሲ ዲኻ ትደሊ እግዚአብሔር ፈውሰይ ክተሸን 15 ካይሮስ እግዚአብሔር ዝደልዩ ነገር እንታይ እዩ ትሕቶኻ እግዚአብሔር ኣብ መገደይ በቃ ክራኸበኒ ኣነ እግዚአብሔርን እንራኸበላ ጊዜ እግዚአብሔር ኣምላኽ ባር ልክዕ ከምቲ እቲ ቃሬዛ ክወፅእ ከሎ እቲ ምዉት ተፀይሩ ክወፅእ ከሎ ጎይታ ኢየሱስ ክርስቶስ ናብታ ከተማ ክኣቱ ከሎ ክልቲኦም እንታይ ኮይኖም ተጋጣጢሞም ሃሌሉያ መንን ተጋጣጢሞም ሞትን ሂወትን ተጋጣጢሞም ሃሌሉያ ሞት ተፀይሩ ይወፅእ ኣሎ ሂወት ከዓ ይኣቱ ኣሎ ጎይታ ኢየሱስ ክርስቶስ ሂወት እዩ ሃሌሉያ ሂወት ክኣቱ ከሎ ሂወት ረኺብዎ እግዚአብሔር ኣምላኽ ባር ስለዚ ኣብ ዝሞተ ነገርካ ሂወትካ ክርከብ እንድሕር ኮይኑ ኣብ መገድኻ ኣብቲ ናይ እግዚአብሔር መገዲ ሕጂ እታ ሰበይቲ ትበቂዓ ዘላ ግን ሓንቲ ነገር ፅቡቕ መገዲ ኸይዳ በየቲ መገዲ ኸይዳ መስለኩም በታ ኢየሱስ ክርስቶስ ዝመፀላ መገዲ ኸይዳ ሃሌሉያ ጎይታ ኢየሱስ ክርስቶስ ብዝርከበላ መገዲ ኸይድ ጎይታ ኢየሱስ ክርስቶስ ብዘለዎ መገዲ ኸይድ እግዚአብሔር መንፈስ ቅዱስ መገዲ ክበቃ እግዚአብሔር ንስኻ ኢኻ መገድኻ እዚ እዩ እንዳበልና ካብ እግዚአብሔር ክንፃባበ ከለና እግዚአብሔር ነው በአካል በስጋ እኮ አይምጻ በመንፈስ ቅዱስ ክትጻባበው ከልካ ግን እግዚአብሔር ክርከበልካ እግዚአብሔር አምላክ ባር ምክንያቱም ታይልና በቀበልት ጊዜ ሰማው ምንጭት ጊዜ ቀበልት ጊዜ እግዚአብሔር ቀበል ጊዜ ተበካ ጊዜ ነው ስለዚህ እግዚአብሔር ካይሮስ ናተይ ካይሮስ አለ እግዚአብሔር አምላክ ሐወይ ካይሮስ አለ ካስከበሎ ሐፍተይ ካይሮስ አለ ሃሌሉያ አክልተሽን 15 ካይሮስ አለ هاللويا امين امين مع الملحمه عزا حجه انا قبلت كذا كايروس مالك بقى من حنقاسي وداس كريستوس تقبي قاسي شعن تايتفوت تيهن ذاس كايروس كاب جهنم نفسها نمنجس السماء اي غير مقوله اتا بويتا
زرخبلنا مع عدسي تدنقوا ما يكون أي تدربوا أبي وثنا أي تدربوا عندنا نقدر نقول لك أي رتم ده تاز كايروس هاللويا تام عندكم كايروس እግዚአብሔር إحنا نتاج صغنا تراخبنا هاللويا እግዚአብሔር يوتنا مزرخبا نقدرنا تغيروا ما قدرنا تغيروا أي كوننا قلنا شجرتي نقربا بتوهم أنا شجر بيرنا عشان قاعد نقزنا كنا ثابنا كل بتاع قلنا أيوه እግዚአብሔር ያዘለው ሁኔታ ሁሉ ጊዜ ጎይታ ተረከበሉ ነገር መቀየራ ለውጥ ነው ምስካይሮስ ንዕደራ ሃይካን ሳን ጎይታ ንዕደራ ሃይኩም በሐቂ ጎይታ ሽዑ ለውጥ ስለዚህ ማዓልት ምድሓን ማዓዝያ ሕጂ ተቀበል ጊዜ ሕጂ ሃሌሉያ ሕጂ ሓደ ጊዜ እንታገሩ ሓደ ዓብና አምላኽ ሰብ ይጽል ነይሩ ክጽል ከሎ ሓደ ሰብኣይ ከዓ ከምዚኣ ገይሩ እግሩ ሓሚሙ ጎይታ ፈውሰን እንዳበለ ይጽል تخاف زعبا فوز خصل خلهم قويتها بقى حجنا እግዚአብሔር ጊዜ እዩ እግዚአብሔር ቃ መንፈስ አምላክ ከመጽዩ ናሃትኩም ቃ ሁሉ ሰቁሚ ዘአመነ አፍወስ ይዳበረ خلص ያ አይዚ ተበለስ حوياو አይገርም ምክንያቱም እንታይ ነው ወሰኩ ዛስ ብዛዕባ ቀበል ጊዜ እግዚአብሔር ዝሰርሐላ ጊዜ ኢሉ እንተበለስ ተፈውስ بحق يوسف سمع اسكيلو تفوز كا اول ويتاس كريستوس تقبل كارو اتقبلكم انت اسلامه هو تاي زي مسلكو حركتي افورمولا في تقمط هو እግዚአብሔር ካይሮስ እንድርበጪ عبد الله ጊዜ ሲሰርሕዩ ግልጽኝ ካይሮስ እንድርበጪ ካይሮስ እግዚአብሔር ክሰርሕ እንድርበጪ ክሰርሕ ትግልክለና ምን እዚህ ምክንያቱም እግዚአብሔር ናይ ልብና ኩነታት እንደይሪ ድሓር በቃ እግዚአብሔር ተረኺቡኒ ምስ መጽሲ ጉዳይካ ያጅቦ ኩነታትካ ያጅቦ አሚን ካለ ሽዑስ አታፈውሲ እግዚአብሔር ታቀረኒ ይሉ አሚኑ ለው ወደስ ሰዲሉ አሚኑ መጽኢሎ እግዚአብሔር ክፉ ሰዲሉ እግሩ ሓፋር ቢልዋሎ እግዚአብሔር ቃ ክረኽበኒ ይሉ በቃ ሕጂ እመኑ ናይ እግዚአብሔር መንፈስ ይመጽአሎ ተባ አነ ኻይ አሚን ይሉ እግሩ ደቃብዮ ተፈውሱ እግዚአብሔር ካይሮስ አይደለም ንስኻን ካይሮስን አይተሓላሉ አታቀብልቲ ጊዜ እግዚአብሔር ንخبو አታመገዱ ንስኻ ተጠወ ስለዚህ አብ እግዚአብሔር ዝጻማመል ቢያሉ ንእግዚአብሔር ካይሮስ ማዓልታቴ ሱይለና ኮና ተማለኩም ዘበርኮ ካላንደር አይቆጥርኔ ዓመታቴ ኩሉ ጊዜ ከምቲ ዘለኹ ይኮንኩ ቅብል ማዓልትላህና ምቺት ጊዜ ላትኒ እግዚአብሔር አይዘድነላ ማዓልትላህ هاللويا هاللويا إذا قرأت عنها خلالهم كلاتنا حافلنا نسأل